ኣባላት ቤት ምኽሪ ተወከልቲ ህዝቢ እምነት እንትስእኑ ውክልንኦም ዝለዓለሉ ረቂቕ መምርሒ ምድላዉ ተሓቢሩ። ሰላምን ድሕንነትን ሃገር ምርግጋጽ ንኹሎም ዓውድታት መሰረት ብምዃኑ ኩሎም ኣካላት ኣፈላላዮም ብዘተን ምይይጥን ንምፍታሕ ድሉዋት ክኾኑ ከም ዝግባእ ፖለቲከኛ ገብረጻድቕ ገብረመድህን ምስ ኢቲቪ ትግርኛ መደብ ውራይና ኣብ ዝነበሮም ጻንሒት ገሊጾም። ካብ ወጻኢ፣ ኣፍጋኒስታን ኣብ መዓልታት ኣፈላላይ ንኻልኣይ ግዜ ብኸቢድ ራዕዲ መሬት ተወቒዓ። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ መኣዲ ዜና ካብ ሰዓት ጀሚሩ ናባኹም ከብል እዩ። ሓቢርኩምና ኹኑ። ፕሬዚዳንት ሳህለወርቅ ዘውዴ ምስ ዋና ዳይሬክተር ዓለም ለኸ ትካል ስደተኛታት ተዛትየን። እተን ፕሬዚዳንት ምስ ዋና ዳይሬክተር ዓለም ለኸ ትካል ስደተኛታት ኤሚ ኢፖፕ ተዛትየን ኣለዋ። ኤሚ ኢፖፕ ቀዳማይ ዑደት ስራሐን ኣብ ኢትዮጵያ ከም ዝገበራ እውን ተሓቢሩ ኣሎ። ኣብ ዑደተን ምስ ፕሬዚዳንት ሳህለወርቅ ዘውዴ ኣብ ዝገበረኦ ልዝብ፣ ኢትዮጵያ መቐመጢት ሕብረት ኣፍሪካ ምዃና ብመንጽር ዕላማ እቲ ትካል ንዝለዓለ ምትሕብባር ቁልፊ ግደ ትጻወት ሃገር ከም ዝኾነት እውን ገሊጸን እየን። ኣብ ተመዛበልትን ስደተኛታትን ብዝበለጸ ምስራሕ ከም ዝግባእ እውን ፕሬዚዳንት ሳህለወርቅ ዘውዴ ኣገንዚበን። ፍልሰት ኣብ ዝምልከት ዛዕባ ኣብቲ ዞባ ምስ ዝምልከተን ሃገራት ኣኼባ ንምክያድ እናተሰርሐ ምዃኑ ዝተረኸበ ሓበሬታ የረድእ። ቀዳማይ ሚኒስተር ዶክተር ኣብይ ኣሕመድ ልእልቲ ግርማዊት ሶፋኒት ኤዲንብራ ሶፊ ሄለን ራይስ ጆንሰን ተቐቢሎም ኣዘራሪቦም። ሶፋኒት ኤዲንብራ ዝኾና ግርማዊት ልእልቲ ኣብ ኢትዮጵያ ዑደት ኣብ ዝገበራሉ እዋን ኣብ ቢሮይ ረኺበ ኣብ ዝተፈላለዩ ጉዳያት ልምዓት መኺርና ኢና ኢሎም እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘስፈርዎ ጽሑፍ። ግርማዊት ልእልቲ ሶፊ ሄለን ራይስ ጆንሰን ኣብ ኢትዮጵያ ንዝገበረኦ ሓገዝ ሰናይ ተግባር ልዑል ናእዳ ከም ዘለዎም እውን እቶም ቀዳማይ ሚኒስትር ሓቢሮም። ኣባላት ቤት ምኽሪ ተወከልቲ ህዝቢ እምነት እንትስእኑ ውክልንኦም ዝለዓለሉ ረቂቕ መምርሒ ተዳልዩ። ብሄራዊ ቦርድ መረጻ ኢትዮጵያ ኣባላት ቤት ምኽሪ ተወከልቲ ህዝቢ ብዝመረጾም ህዝቢ እምነት ኣብ ዝስእኑሉ እዋን ውክልንኦም ምልዓል ኣብ ዝከኣለሎም ከይድታት ረቂቕ መምርሒ ኣዳልዩ ኣሎ። ዜጋታት ኣብ ልዕሊ ዝመረጽዎም ተወካሊኦም እምነት ዝስእኑ እንተኾይኖም ናይ ይውረደልና ሕቶ ምቕራብ ኣብ ዝኽእሉሉ ረቂቕ መምርሒ ኣመራርሓ ፖለቲካ ፓርቲ ዘተ ኣብ ምስላጥ ይርከቡ። እዚ ሕቶ ይውረደልና እቲ ኣባል ቤት ምኽሪ ኣብ ዝተመረጸሉ ዓመትን ኣብ መወዳእታ ዓመትን ምቕራብ ከም ዘይከኣል ድማ ተገሊጹ። ሕቶ ክቐርብ ዝኽእል ሓደ ኣባል ቤት ምኽሪ ብዝተወዳደረሉ ክልል መረጻ እንትኸውን፣ ልዕሊ 100 መረጽቲ ተፈራሪሞም ሕቶ ምቕራብ ከም ዝኽእሉ ተሓቢሩ። እቲ ሕቶ በቲ ቦርድ ተቐባልነት ዝረክብ እንተኾይኑ፣ እቲ ቦርድ ሕቶ ንዘቕረቡ ኣካላት ኣብቲ ክልል መረጻ ዝርከቡ ልዕሊ 15,000 መረጽቲ ምስምዕምዖም ዝፍርምሉ ወረቐት ከም ዝወሃቦም ተገሊጹ ክብል ግልጋሎት ዜና ኢትዮጵያ ጸብጺቡ። ሰላምን ድሕንነትን ሃገር ንምርግጋጽ ንኹሎም ዓውድታት መሰረት ብምዃኑ፣ ኩሎም ኣካላት ኣፈላላዮም ብዘተን ምይይጥን ንምፍታሕ ድልዋት ክኾኑ ይግባእ ክብሉ ፖለቲከኛ ገብረጻድቕ ገብረመድህን ምስ ኢቲቪ ትግርኛ መደብ ውራይና ኣብ ዝነበሮም ጻንሒት ገሊጾም። ኣብርሃም ኣስኳሉ ኣዘራሪቦም ኣሎ። ሰሎሞን ታደሰ ከም ዝስዕብ ከቕርቦ እዩ። ኣብ ሻድሻይ ዙር ሳልሳይ ዘበን ስራሕ መኽፈቲ ክልቲኦም ባይቶታት ፕረዚደንት ሳህለወርቅ ዘውዴ ሓፈሻዊ ኣንፈት መንግስቲ 2016 ዓመተ ምህረት ምቕራበን ይዝከር። ኣብዚ ዛዕባ ፖለቲከኛ ገብረጻድቕ ገብረመድህን ምስ ኢቲቪ ትግርኛ መደብ ውራይና ጻንሒት ገይሮም ነይሮም። ብፍላይ ቱሪዝም ሃገር ዝግብኦ ተራ ከበርክት ዝኽእል ሰላምን ድሕነትን ሃገር ብምዕሳል ዑደተኛታት ብዘይምንም ሻቕሎት ክመጽሉ ዝኽእሉ ኩነታት ክፍጠር ኣለዎ ይብሉ። መጀመርያ ክተልምዕ ኣለካ። ምልማዕ ምንክብኻብ እውን ዝሓወሰ ኮይኑ፣ ትክክል። እዚ ምስ እንገብር ካብኡ ምፍላጥ ከዓ የድሊ። ማለት ክትሸጥ ኣለካ፣ ኣድቨርታይዝ ክትገብር ኣለካ ማለት እዩ። ድሓር እዚ ኢሉ ክትገብር ተለካ ግን ነዚ ክጠቕሙ ዝኽእሉ፣ ማለት ቁፅሪ በፃሕቲ ክውስኽ ዝኽእል ከምቲ ዝበልካዮ ቁፅሪ ሓደ እንታይ ክመፅእ ኣለዎ? ሰላምን ድሕንነትን ናይ ኢትዮጵያ ንናይ ካልኦት ሃገራት ዝበለፀ ክኸውን ኣለዎ። ቁልፊ ጉዳይ እዚ እዩ። እዚ እቶም ካልኦት ምንም ፀገም የብልና ኣንሰርሕ። ምክንያቱ ተፈጥራዊ ኣለና፣ ሰብ ሰራሕ ኣለና፣ ታሪኻዊ ኣለና። ማለት ኣብ ሓሙሽተ ብታሪኽ፣ ቅርሲ፣ እፅዋት ካሊእ ተባሂሎም ዝተጠቀሱ ኣለዉ ማለት እዩ። ትክክል እዩ። ስለዚ እዚኦም ስለ ዘለውና ሕዚ ብፍላይ ኣብ ትግራይ ከም ትረኣኻዮ ብቱሪዝም ጥራሕ ክትመሓደር ትኽእል እያ። መንግስቲ ፈለማ ንሰላማዊ ዘተን ለዝብን ዕድል ምሃቡ ግቡእ ምዃኑ ብምግላጽ ብሓይሊ ስልጣን ዝተሓዘሉ ግዜ ከም ዘይኮነ ፖለቲከኛ ገብረጻድቕ ገብረመድህን ይሕብሩ። ስለዚ ሓደ ነገር ግን ኣብ ኢትዮጵያ፣ ህዝቢ ኢትዮጵያ ይኹን ፖለቲካ ልሂቅ ኢትዮጵያ ክርድኦ ዘለዎ፣ ሕዚ ብሓይሊ ስልጣን ክሕዝ እየ ዝበሃል ብናይ ትማሊ ነበረ ያ ነበረ ኣይሰርሕን። ዘበት እዩ እዚ። ንምንታይ መስለካ? መንግስቲ በዓል ራእይ መንግስቲ እዩ ለሕዚ ለሎ መንግስቲ። ኦፍ ኮርስ ፀገማት ኣለዉ። ዝተሸከሞም ዝተሸጋሩ ፀገማት ኣለዉ። ንባዕሉ እውን ብኣግባቡ ከይፈትሑ ኣብ ውሽጡ ብፅንፈኛታት፣ ብሰረቕቲ ኣክቲቭ ዘይኮነ መራሒ፣ ህዝቢ ከገልግል ዘይኮነ መራሒ ስለ ዘለዎ ሕልኽላኸት ኣለዎ። ግን እቲ ፍኖተ ካርትኡ ትሪኦ ተለኻ ግን ኣሕሊፉ ልህብ ዘይኮነሲ ናይ ግድን ኣብ ኢትዮጵያ ብከባቢ ስለልተኣሳሰርካ ወይ ብቋንቋ ገለ ስለልካ ዘይኮነ ኩልኻ ማዕረ ኢኻ። ሰሪሕኻ ብላዕ። መወዳደሪ ሜዳ ከዓ ኣሎ። ሕጊ ክኽበር ኣለዎ። ክኽበር ተሎ ግን ብኣካኪ ዘራፍ ይኾነ። መጀመርያ ብዘተ፣ ብሰላም ላፍቱ ጎንፂ ክትኸድ የብልኻ። ተለየለ ግን ልዕሊ ሕጊ ተኾንካ ግን ናይ ግድን እዩ። ዋና ግን ኢንዲኬት ትገበር ተደለየ እቲ ናይ ሰላም መማረፂ፣ እቲ ሃገራዊ ምርድዳእ ንኩሉ፣ ኩሉ ኢትዮጵያዊ ዝሳተፈሉ ኮይኑ ኣብኡ ፀገምና ንሓንሳእን ንሓዋሩን ክንውድእ ንኾን ኢና ኢለ ይሓስብ ማለት እዩ። ኣብ ሕሉፍ ዓመት ኣብ ዘፈር ሕርሻ ብፍላይ ድማ መሳርሕታት ሕርሻ ኣብ ምዝማንን ከምኡውን እቶት ስርናይ ንምድንፋዕ ዝተሰርሑ ስራሕቲ ኣጠናኺርካ ምቕጻል ሃገርና ንዘጋጥማ ሕጽረት ምግብን ድርቅን ዘላቒ መፍትሒ ምዃኑ ፖለቲከኛ ኣይተ ገብረጻድቕ ገብረመድህን ወሲኾም ይገልጹ። ስለዚ ብመካናይዜሽን ክሓርሳ ዝኽእላ ማሽን፣ ክዓጽዳ ዝኽእላ ማሽን ተጠቒምካ ኩታ ገጠም ዝበሃል ከዓ ብሓባር ዝስርሐሉ ስራሕ ስለ ዝኾነ፣ ነገር ግን ናይ ኢትዮጵያ ኢኮኖሚ ፈተናታት ኣለውዎ ማለት እዩ። ሕርሻና ፈተና ኣለዎ። ደሓር ክንመፆ ንኾን ኢና ምስቲ ግሪን ለጋሲ ተታሒዝናና። ድርቂ ስለ ዝለዓል ነቲ ድርቂ መንግስቲ ከዓ ንኡ ልምጥን ስራሕ ዋላ እኳ ተሰርሐ ግን ካልኦት ፅዕንቶታት ከዓ ኣለዉ ማለት እዩ። እቲ ናይ መጀመርያ ክገብሮ ዝግብኦ መንግስቲ ካብ ለለዎ መጠባበቂ ባጀት ይኹን እኽሊ ነቲ ብድርቂ ዝተጠቕዐ ከባቢ ክበፅሖ ኣለዎ ማለት እዩ። እዚ ክትገብር ተለኻ ካሊእ ከዓ መዳርግቲ ኣካላት ዝበሃሉ ኣለዉ። ዓለም ለኸ ትካላት ኣለዉ፣ ኣብ ውሽጢ ሃገር ከዓ ሰብ ሃፍቲ ኣለዉ፣ ካልኦት ትካላት እውን ኣለዉ። ነዚኦም እውን ብዝግባእ ናይ ምርድዳእ መድረኽ ብምፍጣር ኣድላይ ሓገዝ ክገብሩ እውን መንግስቲ ናይ ሞቢላይዜሽን ናይ ምንቅስቃስ ክሰርሕ ኣለዎ። እዚ ንምስራሕ ፅሩይ ሓበሬታ ዳታ ክህሉ ኣለዎ ማለት እዩ። ምትሕውዋስ ስለ ዘሎ ካሊእ እውን ከይጥቀመሉ እቲ ናይ ደገ ኣካል ብስም ድርቂ ካሊእ ስምና ከየበላሽወና ድርቂ ተጋጢሙና ምንም ክትሓቆ ይትኽእል። ካብኡ ቀፂልካ ሓደ ብቀዳማይ ሚኒስተር ዶክተር ኣብይ ዝተጀመረ ምክፋል መኣዲ ዝበሃል ለለዎ ለለይብሉ ከካፍል ኣለዎ፣ ክሕግዝ ኣለዎ። ካብኡ እቲ ናይ መወዳእታ መፍትሒ ወሳኒ ግን ቶሎ ኢልና ብቕልጡፍ ብመስኖ ክለምዕ ዝኽእል መሬት ምልማዕ እዩ። ፕረዚደንት ሳህለወርቅ ዘውዴ ምስ ጎረባብቲ ሃገራት ዘሎ ርክብ ንምጥንኻር ዘቐመጥዎ ኣንፈት ብቁጠባን መሰረተ ልምዓትን ምትእስሳር ንውሕስ ሰላም እቲ ዞባ ዓብዪ ረብሓ ከም ዘለዎ ፖለቲከኛ ገብረጻድቕ ገብረመድህን ይሕብሩ። ስነ ቁጠባ ምሻጥን ምግዛእን እዩ ኣብ ዕዳጋ ዓለም። ምሃብን ምቕባልን እዩ። ትክክል። ኣምሪትካ ክትሸጥ ኣለካ። ስለዚ እዚ ከባቢ ከዓ ብበዝሒ ህዝቡ ብመንእሰይ ዓይነት እውን ተሪኢኻዮ ብዙሕ እዩ ማለት እዩ፣ ዕዳጋ እዩ። ስለዚ ንሕና ለለና ንዘን ናይ ከባቢና ጎረባቢትና ክንሸይጥ ኣለና፣ ንሳተን ድማ ለለወን ኣብዚ ክሸጣልና ኣለወን ማለት እዩ። እዚ ንምግባር ግን ብመሰረተ ልምዓት ክንተኣሳሰር ኣለና። ስነ ቁጠባ ክንጥንክር ኣለና፣ ክንሸጥ ኣለና። ስለዚ ናይ ግድን ብቁጠባ ክንተኣሳሰር፣ ካብኡ ሓሊፍና ህዝቢ ብህዝቢ ክንተኣሳሰር ኣለና። ህዝቢ ዲፕሎማሲ ማለት ምሁራት ምስ ምሁራት፣ መናእሰይ ምስ መናእሰይ፣ መራሕቲ ሃይማኖት ምስ መራሕቲ ሃይማኖት፣ መራሕቲ ሃገር ምስ መራሕቲ ሃገራት ክንዛተ ኣለና። መፅናዕቲ ክቐርብ ኣለዎ። ብባህሊ፣ ብቋንቋ፣ ብስነ ፅሑፍ፣ ብሃይማኖት ዝተኣሳሰርና ስለ ዝኾንና ማለት እዩ። እና ብሓፂሩ እዚ ክበሃል ተደልዩ እየን እቲ ኣንፈት ለሃብኡ እየ ክብል ደልየ። መንግስቲ ኣብ 2016 ዓመተ ምህረት ክትግብሮም ዘቐመጦም ትልምታት ንምዕዋት ኩሉ ዜጋ እጃሙ ከበርክት ከም ዝግባእ ኣይተ ገብረፃድቅ ገብረመድህን ፃውዒት ኣቕሪቦም። ማእዲ ዜና ሕዚ እውን እናቐጸለ እዩ። ሕዚ ድማ ኣብ ሕሉፍ 24 ሰዓታት ኣብ ማሕበራዊ ሚድያ ሽፋንን ጠመተን ዝረኸቡ ዛዕባታት ኣልዒላ መሳርሕትና ደሃብ ያሲን ንዝቕጽሉ ደቃይቕ ሓበሬታ እናካፈለትና ክትጸንሕ እያ። ሓቢርኩምና ኩኑ። ደሃብ፣ እንኳዕ ደሓን መጻእኪ። እንኳዕ ደሓን ጸናሕኪ ናዝሬት። እሺ፣ እንታይ እንታይ ጉዳያት እዮም ሽፋንን ጠመተን ዝረኸቡ ማሕበራዊ ሚድያ ኣብ ሕሉፍ 24 ሰዓታት? ኣብ ሕሉፍ 24 ሰዓታት ሰለስተ ጉዳያት እዮም ጠመተ ረኺቦም ዘለዉ ማለት እዩ። ንሳቶም እውን እቲ ፈላማይ ዝኾነ ስምምዕነት ሓይሊ ኤሌክትሪክ ምሻጥ ኢትዮጵያን ደቡብ ሱዳንን ናብ ተግባር ክኣቱ ምዃኑ ዝገልጽ ሓበሬታ ወፂኡ ኣሎ። ብተወሳኺ ድማ ኢትዮጵያን ስዑድ ዓረብን ኣብ ዓውዲ ቴክኖሎጂ ብሓባር ክሰርሓ ምዝታየን ዝገልጽ፣ ብሳልሳይ ብርኪ ድማ ብሰንኪ ምኽንሻብ ደቂ ኣንስትዮ ኣብ ዓመት ኣብ ኣፍሪካ ኣስታት 44 ሽሕ ዝኾና ጎራዙ ህይወተን ከም ዝስእና ዝወፀ ሓበሬታ ማለት እዩ። ሕዚ ናብቲ ፈላማይ ሓበሬታ ክንኣቱ። ስምምዕነት ሓይሊ ኤሌክትሪክ ኢትዮጵያን ደቡብ ሱዳንን ናብ ተግባር ክኣቱ እዩ። ሚኒስተር ማይን ኤነርጂን ከም ዝገለጹ ድማ እዚ ስምምዕነት ሓይሊ ኤሌክትሪክ ምሻጥ ደቡብ ሱዳንን ኢትዮጵያን ኣብ ቀረባ እዋን ናብ ተግባር ክኣቱ ምዃኑ ኣፍሊጡ ኣሎ። ዓመታዊ ጉባኤ ግሪን ኣፍሪካ ኤነርጂ ቅነ ነዳዲ ኣፍሪካ ኣብ ደቡብ ኣፍሪካ ኬፕ ታውን እንዳተሳለጠ ይርከብ። ሚኒስተር ማይን ኤነርጂን ዶክተር ኢንጂነር ሃብታሙ ኢተፋ ኣብቲ ጉባኤ ኢትዮጵያ ወኪሎም ኣብ ዓበይቲ መድረኻት ዘተ እንዳተሳተፉ ምዃኖም ተገሊጹ ኣሎ። ካልኣይ ዛዕባና ዝኸውን ኢትዮጵያን ስዑድ ዓረብን ኣብ ዓውዲ ቴክኖሎጂ ብሓባር ኣብ ዝሰርሓሉ ጉዳያት ጠሚተን ተዛትየን ዝብል እዩ። እዚ ድማ ሚኒስተር ዲኤታ ኢኖቬሽንን ቴክኖሎጂን ሑርያ ዓሊ ምስ ገዛኢ በዓል መዚ ምምሕዳር ስዑድ ዓረብ ኢንጂነር ኣሕመድ ኣልሳዋን ተዛትየን እየን። ኣብ ዓውዲ ዲጂታል ቴክኖሎጂ ብሓባር ንምስራሕ ኣብ ዝከኣሎም ጉዳያት ጠሚተ እውን ተዛትዮም። ኣብ ዝቕጽል ዓመት ዝካየድ ዓለም ለኸ ጉባኤ ምምሕዳር መርበብ ሓበሬታ ጠመተ ብምግባር እውን ተዛትዮም እዮም። ሚኒስተር ዴኤታ ኢኖቬሽንን ቴክኖሎጂን ሑርያ ዓሊ ብዛዕባ ስትራቴጂ ዓውድታት ጠመተ ዲጂታል ኢትዮጵያ 2015 ኣመልኪተን መብርሂ ሂበን እየን። ገዛኢ በዓል መዚ ምምሕዳር ስዑድ ዓረብ ኢንጂነር ኣሕመድ ኣልሳዋን እውን ምስ ኢትዮጵያ ኣብ ዝተፈላለዩ ዓውድታት ንምስራሕ ድሌት ከም ዘለዎም ኣርእዮም ኣለዉ። ስዑድ ዓረብ ኣብ ዓውዲ ቴክኖሎጂ ብኤሌክትሮኒክስ፣ ግልጋሎት መንግስቲ፣ ዝተዋደደ ዲጂታል መለለይ መንነት፣ ትምህርቲ፣ ጥዕና፣ ሃፍቲ ሰብ፣ ኢኮሜርስ፣ ዲጂታል ኮርትን ብመርበብ ሓበሬታ ድሕንነትን ዝሓሸ ልምዲ ከም ዘለዋ እውን ገሊጾም ኣለዉ። ኣብቲ ዘተ ብዘፈር ሳይንስን ቴክኖሎጂን ብሓባር ንምስራሕ ኣብ ስምምዕነት ከም ዝተበጽሐ እውን ተገሊጹ ኣሎ። ሳልሳይ ዛዕባና ዘመላኽት ብሰንኪ ምኽንሻብ ኣብ ኣፍሪካ ኣብ ዓመት ኣስታት 44 ሽሕ ዝኾና ጎራዙ ህይወተን ከም ዝስእና ሓደ መጽናዕቲ ኣመላኺቱ ኣሎ። እዚ ዕላዊ ዝኾነ ውጽኢት ጠመተ ዝገበረ ድማ ኣብ ኢትዮጵያ፣ ቤኒን፣ ቡርኪና ፋሶ፣ ካሜሮን፣ ቻድ፣ ኮት ዲቫር፣ ግብጺ፣ ጌኒ፣ ኬንያ፣ ማሊ፣ ኒጀር፣ ናይጄርያ፣ ሴነጋልን ኢሉ እውን ሴራሊዮንን ታንዛንያን ኣብ መጽናዕቱ ብምክታት እዩ። ኣብተን ሃገራት ብሰንኪ ብHIV ኤድስ ከምኡ እውን ንፍዮ፣ ኣንቅጺ፣ ሕጽረት ዝተመጣጠነ ምግቢ፣ ኣካላዊ ሓደጋ ካልኦትን ካብ ዝሞታ ደቂ ኣንስትዮ ንላዕሊ ብምኽንሻብ ህይወተን ዝሰኣና ደቂ ኣንስትዮ ቁጽረን ከም ዝዛይድ ተገሊጹ ኣሎ ማለት እዩ። እዚ እውን ኣብ ኔቸር ሳይንቲፊክ ዝወፀ መጽናዕቲ ጸሪሑ ኔሽን ኣፍሪካ ጸብጺቡ ኣሎ ማለት እዩ። ብምኽንያት ምኽንሻብ ደቂ ኣንስትዮ ህይወተን ዝስእና ጎራዙ ቁጽረን 50 ሚእታዊ ከም ዝዓበየ ከምኡ እውን ዕድሚኤን 5 እንተይመልአ ህይወተን ዝስእና ቁጽረን ከም ዝወሰኸ እውን እዚ መጽናዕቲ ኣመላኺቱ ኣሎ። ንሎሚ ዝነበሩና ዓበይቲ ሰለስተ ዛዕባታት ኣብ 24 ሕሉፍ ማለት እዩ እዚኦም ነይሮም። ናዝሬት። እሺ፣ ደሃብ ኣብ ስቱድዮ ተረኺብኪ ሓበሬታ ስለ ዘካፈልክና ኣዝየ ዘመስግን። ሰናይ ግዜ። የመስግን ኣነ። ናብ ዝተረፉ ጉዳያትና እንትንሓልፍ፣ ኢትዮጵያ ከም ኣቆጻጽራ ኣውሮፓውያን 2015 ዓመተ ምህረት ስምምዕ ኣዋጅ መሰረታዊ ምርድዳእ ምስ ሃገራት ተፋሰስ ተፈራሪማ ምንባራ ዋና ዳይሬክተር ምትሕብባር ህዝባዊ ተሳትፎ እቲ ግድብ ዶክተር ኣረጋዊ በርሀ ገሊጾም። ይኹን እምበር ይብሉ እቶም ዋና ዳይሬክተር፣ ኣብ 1950 እተን ሃገራት ተፋሰስ ንኢትዮጵያ ብዘግለለ መልክዑ ማይ ኣባይ ከይትንከፍ ዝብል ኣብ ስምምዕ በፂሐን ምንባረን እውን ይገልፁ። ተወሳኺ ስዒቡ ክቐርብ እዩ። ትደሊ ኣብ ቀረባ ኣብ ኣዲስ ኣበባ ኣብ ዝተኻየደ ኣኼባ እተን ሃገራት ተፋሰስ ዘርኣየቶ ቅዋም መርኣያ እዩ ኢሎም ዋና ዳይሬክተር ምትሕብባር ህዝባዊ ተሳትፎ ዓብዪ ግድብ ህዳሴ ኢትዮጵያ ዶክተር ኣረጋዊ በርሀ ምስ ኢቲቪ ትግርኛ ኣብ ዝነበሮም ፃንሒት። ሱዳንን ግብፅን፣ ኢትዮጵያ ብ2015 ብፈረንጂ ኣቆፃፅራ ኣብ ካርቱም ሓደ ስምምዕነት ከቲሞም እዮም። ዲክላሬሽን ኦፍ ፕሪንስፕልስ ዝብል ኣዋጅ ናይ መሰረታዊ ምርድዳእ ክንብሎ ንኽእል ኢና። በዙ ኣዋጅ እዚ ተመሪሖም ንክኸዱ ተፈራሪሞም እዮም። ይኹን እምበር ግብፂ ብፍላይ ነዚ ስምምዕነት እዚ ካብ ልቢ ዝነቐለ ድልየት ሃልይዋ ኣይኮነን ፈሪማቶ። ምኽንያቱም በቲ ኣዋጅ ንሱ፣ በቲ ስምምዕነት ንሱ ደፊኣ ክትከይድ ኣይረአን። ሓልሓሊፉ እንዳውም ሕዚ ናይ መወዳእታ ዝርርብ ተገብረ ኣብ ኣዲስ ኣበባ ከም ተዓዘብናዮ ንድሕሪት እግራ ክትጎትት እያ ትረአ ዘላ። ግን ኦልሬዲ ሓደ ግዜ ተሰማምዑሉ ስለ ዝኾነ፣ ዝፈረሙሉ ስለ ዝኾነ ንድሕሪት ዝበሃለሉ ነገር የለን ዝብል ኣቋም ብኢትዮጵያ ኣሎ። እቶም ዋና ዳይሬክተር ወሲኾም ነዚ እውን ከም ምኽንያት ግብፂ ዝፀንሐ ዓብላላይ ቅዋማ ብምቕፃል ዋንነት ዓብዪ ግድብ ህዳሰ ኣብ ኢዳ ንምእታው ተሓሲቡ እዩ ይብሉ። ኣብ 1959 ዓመተ ምህረት ሱዳንን ግብፅን ማይ ኣባይ ከይትንከፍ ተስማዕሚዐን ምንባረን እውን የዘኻኽሩ። ንምንታይ እያ ንድሕሪት ትጎትት ክበሃል ከሎ ከዓኒ ያው እቲ ናይ ቀደም ዓብላላይ ዝኾነ ኣቋማ ንኽትደፍአሉ እሞ በይና ክትብሕቶ፣ ነቲ ማያት ብምሉኡ ነቲ ከባቢ እውን በይና ክትብሕቶ፣ ምንም ነገር ኣስተዋፅኦ ዝገብሩ ሃገራት ከይካፈልዋ ስለ ትደሊ እዩ። እዚ ግልፂ እዩ። እንዳውም ኣፍ ኣውፂኦም ሓደ ሓደ ግዜ ናብቲ ናይ 1959 ዓመተ ምህረት ውዕል ዝነበረ ክልቲአን ሱዳንን ግብፅን ተሰማሚዐን እዚ ናይ ኣባይ ማይ ከይትንከፍ እቲ መሰረታዊ ናይቲ ሽዑ ዝነበረ ስምምዕ ኣብቲ ናባና ዝመፅእ ማይ ምንም ክጓደል የብሉን ዝብል ክልቲአን ተሰማምዓሉ ስምምዕነት እዩ። ማለት ናይ ኣባይ ንበይንቶም ክብሕትዎ ማለት እዩ። ክልቲኦም ጥራሕ ክጥቀመሉ ዝነበረ ስምምዕ ንዕኡ ክደፍኡሉ እዮም ዝደልዩ ዘለዉ። ንሱ ግን ዘይኸውን ነገር እዩ። 86 ሚእታዊ ማይ ዓብዪ ግድብ ህዳሰ ካብ ኢትዮጵያ ዝወፅእ ምዃኑን መሰረት ፍልፍሉ እውን ኢትዮጵያ ኮይኑ እናሃለወ ኢትዮጵያ ኣግሊልካ ዝግበር ዝኾነ ዓይነት ምንቅስቓስ ግና ዘይፍትሓዊ ኣካይዳ ይብሉ ዶክተር ኣረጋዊ በርሀ። ሓደ ኢትዮጵያ 86 ካብ ሚእቲ ማይ እያ ኣስተዋፅኦ ትገብር ዘላ ናብ ኣባይ። እቲ ማይ ከዓ ካብ ኢትዮጵያ እዩ ዝምንጩ ዘሎ፣ ፍልፍሉ ኢትዮጵያ እዩ። እዚ እናሃለወ ንኢትዮጵያ ንጎኒ ገዲፎም ክልቲኦም ብዛዕባ እቲ ማይ ክሰማምዑ ከለዉ ክንደየናይ ዘይፍትሓዊ ምዃኑ ክርድኦም ነይርዎ ባይናው። ዝርድኦም ምሁራት እውን ኣለዉ። ኣብ ግብፂ ተወሰኑ ምሁራት ዝርድኦም እውን ኣለዉ እዮም። ሓደ ሓደ ግዜ ሓልሓሊፉ ድምፆም እውን የስምዑ እዮም። ግን ናብ ስልጣን ዝመፁ መንግስታት ናይ ግብፂ ግን ናይቲ ህዝቢ ንነዊሕ እዋን ዘደንቆርዎ ህዝቢ ኣባይ ናይ ግብፂ እዩ። እቶም ሓልሓሊፉ መስሓቕ ዝኾነ፣ ኣባይ ካብ ግብፂ እዩ ዝምንጩ ዝብል፣ ናይ ሓሶት ትርኽት ኣብቲ ህዝቢ ስለ ዘሕደርሉ፣ ማይና ብምንም መንገዲ ኣይትንከፍን ዝብል ስምዒት ስለ ዘሕደርሉ፣ ንዕኡ፣ እቲ ህዝቢ ከምዚ እናበልኩምና ነይርኩም፣ ሕዚ ግን ናብ ምክፍፋል ኣቲኹም ኢሉ ከይለዓዓሎም ስለ ዝፈርሑ፣ እቲ ስምምዕነታት የበላሽውዎ፣ ክበላሸው ክጓተት እውን ይገብሩ እዮም። ንቐጽል ኢና። ኣብ ክልል ትግራይ መልቀቒ ፈተና 12 ክፍሊ ምሃብ ካብ ዝጅምር ካልኣይ መዓልቱ ኣቑጺሩ ኣሎ። ኣብ ክልል ትግራይ ብሰንኪ ቫይረስ ኮሮናን ኣጋጢሙ ዝነበረ ኲናትን ተቋሪጹ ዝነበረ መልቀቒ ፈተና 12 ክፍሊ 29 መስከረም 2016 ምሃብ ተጀሚሩ እዩ። ኣብቲ ካልኣይ መዓልቲ ቁጺሩ ዘሎ መልቀቒ ፈተና 12 ክፍሊ 9514 ተምሃሮ ፈተና ክወስዱ ምዃኖም ድማ ተሓቢሩ እዮም። ካብ መንጎ እዚኣቶም 6513 ተምሃሮ ተፈተንቲ ተፈጥሮ ሳይንስ እንትኾኑ፣ 3100 ዝኾኑ ድማ ብማሕበራዊ ሳይንስ ዝፍተኑ እዮም። እቶም ተምሃሮ ኣብ ዩኒቨርሲታት መቐለ፣ ኣኽሱም፣ ዓዲግራትን ራያን ፈተንኦም እናወሰዱ ከም ዝርከቡ እውን ተሓቢሩሎም። ምስ ዝተተሓሒዙ መሳርሕትና በሪሁ ብርሃነ ተወሳኺ ሓበሬታ ክህበና ካብ ከተማ ኣኽሱም ኣብ ቀጥታ መስመር ስልክና እዩ ዝርከብ። ጥዕና ሃበለይ በሪሁ። ጥዕና ሃበለይ፣ ደሓን ዶ ውዒልክና ንርኢ? እግዚኣብሔር ይመስገን። እስኪ ኣብ ዩኒቨርሲቲ ኣኽሱም ተረኺብካ ዝተዓዘብካዮ መንፈስ ተፈተንቲ እንታይ ይመስል? ሓፈሻዊ ትዕዝብትኻ ጥቕልል ኣቢልካ ናብ ተመልከቲ ክተብጽሐልና። ጽቡቕ፣ የቐንየለይ። ድሕሪ ኲናትን ኣቐዲሙ ኸኣ ብሰንኪ ዓለም ለኻዊ ለበዳ ቫይረስ ኮሮና ንኣስታት ሰለስተ ዘበናት ተቋሪጹ ዝጸንሐ ፈተና፣ መልቀቒ ፈተና 12 ክፍሊ ኣብ ትግራይ ተጀሚሩ ኣሎ። ቀዳማይ ዙር እዩ። ቀጸልቲ ዙራት እውን ከም ዝህልው እዩ ሓበሬታ ዘመላኽት። ሎማዓንቲ ኸኣ ኣብ ዩኒቨርሲቲ ኣክሱም፣ ኣብ ቀጽሪ ዩኒቨርሲቲ ኣክሱም ተረኺበ እቲ ፈተና ዝኸደሉ ዘሎ ኩነታት ንምዕዛብ ክኢለ ነይረ። ኣብኡ ድማ፣ ዝነበሩ መተሓባበርቲ ሓበሬታ ክእክብ ክኢለ እየ። ካብ ተፈተንቲ እውን ዝተዓዘብክዎ ምልከታ ነይሩኒ። እቲ ዝተዋህበ ዘሎ ፈተና ኣብ ትምህርቲ ትማሊ እዩ ተጀሚሩ። ኣብዚ ከዓ ኣብ ቀጽሪ ዩኒቨርሲቲ ኣክሱም 3262 ማለት እውን ኣስታት 3000 ተፈተንቲ ከም ዘለዉ ንምፍላጥ ክኢልና ኢና። እዚኣቶም እውን ኣብ ዞባ ማእከል ካብ ዝርከባ ካልኣይ ብርኪ ቤት ትምህርትታት፣ ከምኡ እውን ኣብ ዞባ ሰሜን ምዕራብ ካብ ዘለዋን ተመዛበልቲ ድማ ካብ ዝተፈላለያ ወረዳታት ክልል ትግራይ ዝተመዛበሉ ተምሃሮ ከም ዝሓቁፍ እዩ እቲ ዝረኸብኩዎ ሓበሬታ ዘመላኽት። ኣስታት 170 ፈተንቲ፣ መተሓባበርትን ካልኦት ደገፍቲ ሓይሊ ሰብን ከዓ ካብ ዝተፈላለያ ትካላት ዩኒቨርሲቲ ኢትዮጵያ መፂኦም ኣብዚ ኣብ ምስላጥ ፈተና እዮም ዝርከቡ። ብኣብዝሓ ካብ ወልቂጤ፣ ዋቸሞን ካብ ወላይታ ሶዶን ዩኒቨርሲቲታት ፈተንቲ ኣብዚ ተረኺቦም እቲ ንቡር ከይዲ ምፍታን እናሳለጡ እዮም ዝርከቡ። ከምቲ ቅድም ሰብ ኢልኪ ዘልዐልክዮ ናዘይ ትማሊ 29 መስከረም ዝተጀመረ ፈተና ክሳብ ዝመፅእ ዓርቢ ማለት እውን ክሳብ 2 ጥቅምቲ 2016 ዓመተ ምህረት ቀፃሊ ምዃኑ ዝረኸብክዎ ሓበሬታ የመላኽት። እቲ ከይዲ ምፍታን እውን ብሰላማዊ መንገድን እቲ ዝተሓሰበሉ ትልምን ይኸይድ ከም ዘሎ መተሓባበርትን ካልኦት ሓለፍቲ ስራሕቲ ዩኒቨርሲቲ እውን ገሊፆምለይ ነይሮም። ነዚ ይመስል ዘለኒ ሓበሬታ። ና በሪሁ ብርሃነ፣ ኣብ ቀጥታ መስመር ስልኪ ኣቲኻ ንዘካፈልከና ሓበሬታ ካብ ልቢ የመስግን። ሰናይ ግዜ። ናብ ዝቐረዩ ጉዳያትና እንትንሓልፍ፣ ኣጠቓቕማ ማሕበራዊ ሚድያ ተምሃሮ ኣግባብ ንክህልዎ ኣብ ምግባር ኩሉ ኣካል እጃሙ ከፊ ከም ዝግባእ ርእሰ መምህር ካልኣይ ብርኪ ቤት ትምህርቲ ጥቁር ኣንበሳ ጻውዒት ኣቕሪቦም። ኣብ ኣጠቓቕማ ማሕበራዊ ሚድያ ዝምልከት ፕሬዚዳንት ሳህለወርቅ ዘውዴ ኣብ ሻድሻይ ዙርያ ሳልሳይ ዓመት ዘበን ስራሕ ክልቲኦም ባይቶታት ኣብ ዝገበርኦ መደረ፣ ማሕበራዊ ሚድያ ብምጥቃም ሓድነት ህዝቢ ንምፍራስ ንዝሰርሑ ውልቀ ሰባት ካብ ተግባሮም ንክቑጠቡ ኣተሓሳሲበን ነይረን። ሙሉ ብርሃን ግርማይ ኣብዚ ጉዳይ ተወሳኺ ሒዛ ኣላ። ስልጣነ ዓለም ስዒቡ ዝመጸ ማሕበራዊ ሚድያ ኣብ ሃገርና ኢትዮጵያ እውን ብርክት ዝበሉ ሰዓብቲ ኣለውዎ። ማሕበራዊ ሚድያ ክልተ ገጽ ዘለዎ እንትኾን፣ እቲ ሓደ ኣወንታዊ መረዳእታ ዝርከበሉ እንትኾን፣ እቲ ካልእ ድማ ኣሉታዊ መረዳእታ ዝርከበሉ እዩ። እዚ ድማ ነቶም ተኸታተልቲ ማሕበራዊ ሚድያ መሪጾም ናይ ምጥቓም መሰሎም ብስፍሓት ዝሃበ እዩ። ኣብዚ ጉዳይ ኣድሂብና ኣብ ቤት ትምህርቲ ጥቁር ኣንበሳ ኣብ ዝተራኸብናሉ እዋን፣ ማሕበራዊ ሚድያ ብቐሊል መንገዲ ስምዒት መናእሰይ ዝቆጻጸር ብምዃኑ፣ ብምፍላጥ ኾነ ብዘይምፍላጥ ኣብ ዝተወሰኑ ተምሃሮ ጉድኣት እናሰዓበ ከም ዝርከብ ርእሰ መምህር እቲ ቤት ትምህርቲ ዝኾኑ ኣይተ ገዙ በለጠ ይገልጹ። በጉዳዩ ላይ በጣም ካለመጠንቀቅ የተነሳ፣ ካለማስተዋል የተነሳ። ኣብዚ ጉዳይ ጥንቃቐ ብዘይምግባር፣ ብዘይምስትውዓል ዝተወሰኑ ተምሃሮ ነቲ ስልኪ ኣግባብ ንዘይብሉ ነገር ይጥቀሙሉ እዮም። ንኣብነት ኣብ ሰዓት ትምህርቲ ሙዚቃ ብኤርፎን ይሰምዑ ወይ ድማ ምሳና ባህሊ ታሪኽ ዘይኸድ ጽያፍ ቪድዮ ይርእዩ እዮም። በዚ ምኽንያት ስልኪ ኣይንፈቅድን። ሓሓሊፉ ግና ሓቢኦም ዝመጹ ተምሃሮ ኣለዉና። ነዞም ተምሃሮ መንገዲ ህይወቶም ኣብ ምሕባር ኩላትና ክንሰርሕ ይግባእ። ማሕበራዊ ሚድያ ትምህርቲ ንምርካብ፣ መረዳእታ ንምልውዋጥ ዘለዎ ረብሓ ዝለዓለ ብምዃኑ፣ ነዚ ሚድያ ብኣግባብ ብምጥቓሞም ተረባሕቲ ምዃኖም ርእይቶ ወሃብቲ ተምሃሮ ቤት ትምህርቲ ጥቁር ኣንበሳ ገሊጾም። ሁሉም ነገር እንዳአጠቃቀማችን ነው እና ኩሉ ነገር ከም ኣጠቓቕማና እዩ። ንኣብነት ኣብ ቴሌግራም ዝተፈላለዩ ትምህርታዊ ቻነላት ኣለዉ እዮም። ሚኒስቴር ትምህርቲ ዝኸፈቶ ቻነል ኣሎ። ኣብዚ ቻነል ዝተፈላለዩ መረዳእታታት ይወፁ እዮም። እቲ ካሊእ ድማ ብሓድሽ ስርዓተ ትምህርቲ ኢና ንምሃር። ንትምህርቲ እንጥቀሞም መጻሕፍቲ ብቴሌግራም እዮም ዝለኣኹልና። ካብቲ ቻነል ዝተፈላለዩ PDF ብምውራድ ናብ ተግባር ቀይርና ንጥቀመሎም ኢና። ኣብ ቲክቶክ እውን ትምህርቲ መሰረት ዝገበሩ ቻነላት ኣለዉ። ኣብቲ ቻነል ፈተና መሰረት ዝገበሩ ሕቶታት ይፍነው እዮም። ነዞም ገጻት ወይም ድማ ቻነላት ብምስዓብ ተረባሒ ምዃን ክኢለ እየ። ጓደኛ ለመፍጠር ምናምን ሌላ ግንኙነት ለማድረግ። ማሕበራዊ ሚድያ መሓዙት ንምፍጣር፣ መረዳእታ ትምህርቲ ንምልውዋጥ እየ ዝጥቀሞ። ኢንስታግራም ኾነ ቴሌግራም ምስ ትምህርተይ ንዝራኸብ ጉዳይ እየ ዝጥቀሞ። እኔ የምጠቀመው ለተለያዩ መረጃዎችን ለማየት። ኣነ ዝተፈላለዩ መረዳእታታት ንምርካብ፣ ሃገራዊ ዜና ንምርኣይን ምስ መሓዙተይ ንምርኻብን እየ ዝጥቀም። ኣብ መወዳእታ እውን እቶም ርእሰ መምህር፣ ተምሃሮ ካብ ነባራዊ ኩነታት ዓለም ጠጠው ምባል ከም ዘይከኣል ብምግላጽ፣ ምቁጽጻር ከም ዝከኣል ግና የረድኡ። ካለው ነባራዊ ሁኔታ ተማሪዎችን መነጠል አይቻልም። ካብ ዘሎ ንቡር ኩነታት ተምሃሮ ምፍላይ ኣይከኣልን። ምኽንያቱ ተምሃሮ እውን ናይቲ እዋን ኣባል እዮም። ግን ድማ ጽቡቕ ዝኾነ ተምሃሮ ዝጥቀምዎም ነገር ክነርእዮም ከለና እዩ። እዚ ድማ ከቢድ ኣይኮነን፣ ዝከኣል ነገር እዩ። መሪጾም ክርእዩ ኣብ ምግባር ስድራ እቲ ተምሃራይ ሓላፍነት ኣለዎ። ኣመራርሓ ቤት ትምህርቲ፣ መምሃራን ሓላፍነት ኣለዎም። ተምሃሮ ኣብ ዘይጠቕሞም ነገር ሰዓቶም ከየሕልፉ ምግባር ኩላትና እጃምና ክነውፊ ይግባእ። ንኣብነት ኣብ ቤት ትምህርትና ስልኪ ምሓዝ ኣይከኣልን። ኢትዮጵያውያን ንነዊሕ ዘበናት ዝፍለጥሉ ብሓባር ናይ ምንባርን ናይ ምርዳእ ልምዲ ንምፍራስ ዝትግበር ዘመቻ ማሕበራዊ ሚድያ ደው ንኽብል ፕሬዚደንት ሳህለወርቅ ዘውዴ ኣብ ስራሕ መጀመሪ ክልቲኦም ቤት ምኽሪ ተረኺበን ኣብ ዘስምዐኦ መደረ ገሊጸን። ኢትዮጵያዊ ባህልና ስነ ምግባር የወጣ ህዝብን ከህዝብ። ካብ ኢትዮጵያውያን ባህሊ ዝወፀ ህዝቢ ካብ ህዝቢ ንምፍልላይ ዝስራሕ ስራሕ፣ ዘረባ ጽልኢት ዘጋውሑ፣ ህዝቢ ካብ ህዝቢ ናይ ምፍልላይ ዓቕሙ ዝለዓለ እዩ። ስለ ዝኾነ ድማ ኣብዚ ስራሕ ንዝሳተፉ ሰባት መንግስቲ ብሕጊ ንኽሕተቱ ኣብ ምግባር ከም ዝሰርሕ ከፍልጠኩም ይደሊ። ዜና ዕዳጋ። ብብርኪ ሃገር ደቂ ኣንስትዮ ሃገርና ኣብ ዝተፈላለዩ ዘፈራት ተዋፊረን ዕዉት ውፅኢት እናምፅኣ ይርከባ። ካብዚ ሓሊፉ ድማ ብብርኪ ዓለም ለኸ ብዝመሃዝዎ ምህዞ ስራሕ ፅዕንቶ ፈጠርቲ ኢትዮጵያውያን ተባሂለን ኣፍልጦ ዝረኸባ ደቂ ኣንስትዮ ከም ዘለዋ እውን ይሕበር። ሙሉ ብርሃን ግርማይ ተወሳኺ ኣለዋ። ኣብ ዓበይቲ ሚድያታት ዓለም ሽማ ሓድሽ ኣይኮነን። መስራቲትን ወናኒት ኩባንያ ሶሪ ብል ጫማ ዝኾነት ኢትዮጵያዊት መሃዚት ስራሕ ቤተልሔም ጥላሁን። እዛ መንእሰይ ኣብ ከተማ ኣዲስ ኣበባ ዘነበወርቅ ኣብ ዝበሃል ከባቢ እያ ተወሊዳ። ፈላማይ ድግሪኣ ኣብ ዩኒቨርሲቲ ዩኒቲ ብኣካውንቲንግ ተመሪቓ እያ። ምስ ተመረቐት ድሕሪ ሓደ ዓመት ከዓ ብብርኪ ዓለም ኣፍልጦ ዝረኸበ ትካል ጫማ ሶሪ ብል ምምስራት ክኢላ እያ። ውፅኢት ቆዳ ዝኾኑ ጫማታት ተደላይነት ከም ዝሰኣኑ ዝተረድአት እዛ መንእሰይ፣ ካብ ጡጥን ካብ ግልጋሎቶም ዝወድኡ ጎማታት መኪና ብኢድ ዝተሰርሑ ጫማታት ናብ ዕዳጋ ሃገራት ፈላማይ ብምዃን ናብ ዓለም ለኸ ዕዳጋ ዝቐረበ እዚ ምህርቲ ልዕሊ 30 ኣብ ዝኾኑ ሃገራት ንመሸጣ ቀሪቡ ተደላይነት ኣትሪፉ እዩ። ኣብ ፈረንሳይ፣ ካናዳ፣ ዩናይትድ ኪንግደም፣ ጀርመን መሰል ሃገራት ድንኳን ቤተልሔም ተስፋሕፊሑ እዩ። ይኹን ደኣ እምበር ቤተልሔም ዘለዋ ኣታዊ ሪኣ ብምቾት ኮፍ ምባል ኣይመረጸትን። የግዳስ ዝረኸበቶ ዓወት ናብ ካልእ ዓወት ከም መሰጋገሪ ገይራ ዝተፈላለዩ ምህርትታት ንማሕበረሰብ ዓለም ምቕራባ ቀጸለት። ዘ ጋርደን ኮፊ ኣብ ዝበሃል ትካል ጽሬት ዘለዎ ዝተጠሓነ ቡን ንዓለም ምቕራብ ጀመረት። ፐብሊክ ኦፍ ሌዘር ብዝብል መጸውዒ ሽም ድማ ውጽኢት ቆርበት ዝኾኑ ቦርሳን ጃኬትን ብምቕራብ ኣብ ንግዲ ዓለም ናይ ባዕላ ዝኾነ ቀለም ሒዛ ምቕራብ ዝኸኣለት ዕውት ጓል ተንስተይቲ ምዃን ክኢላ እያ። ኣብ ምህዞ ስራሕ ንግዲ ብዘመዝገበቶ ዕውት ውጽኢት ካብ ሃገራ ኢትዮጵያ ሓሊፉ ዓለም ለኸ ዝኾኑ ሚድያታት ብዛዕባ እዛ ብርትዕቲ መስኪሮምላ እዮም። ካብዚ ብዝሓለፈ ድማ ፎርብስ መጽሔት ሓዊሱ ኣብ ዝተፈላለዩ ፍሉጣት መጽሔት ብተደጋጋሚ ሽማ ዝለዓል ቤተልሔም ብርክት ዝበሉ ሽልማት ተዓዊታ እያ። ከም ቤተልሔም ጥላሁን እውን መሃዚት ስራሕን ወናኒት ትካል ኣፍሪካን ሞዛይክ ክዳን ሓበሻ ዝኾነት ሞዴል ኣና ጌታነህ ኣብ ዓለም ለኸ ንግዲ ናይ ባዕላ ኣሰር ምቕማጥ ዝኸኣለት ኢትዮጵያዊት ጓል ተንስተይቲ ምዃን ክኢላ እያ። ወላዲ ኣቦኣ ኣብ ዘህነጾ መንበሪ ገዛ ክዳን ዲዛይን ምግባር ዝጀመረት እዛ መንእሰይ ሕዚ ካብ ሃገራ ኢትዮጵያ ሓሊፉ ብብርኪ ዓለም ለኸ ተደላይት ምዃን ክኢላ እያ። ተዘጋጅቼ ነው የመጣሁት። ማለት ላይክ አገሬን አውቃለሁ፣ ተመላልሻለሁ፣ ብዙ ቋንቋ እችላለሁ። ተዳልየ እየ መጽየ። ሃገረይ ይፈልጥ እየ፣ ተመላሊሰ እየ። ቋንቋ ሃገረይ ብደንቢ እየ ዝኽእል። ናብ ሃገረይ ክኣቱ ከለኹ ድማ ጸገም ኣሰራርሓ ከጋጥመኒ ከም ዝኽእል ሓሲበ ተዳልየ እየ መጽየ። ሓቂ ንምዝራብ ግና ሃገር ስለ ዝቕድም ዘጋጠመ ተጋጠመ ምንም ቦታ ኣይህቦን። ፈለማ ኣቦይ ኣብ ዘህነጾ ገዛ እየ ከፊተ። ሕዚ ግና ድሕሪ ክንደይ ውረድ ደይብ ፋብሪካ ምኽፋት ክኢለ እየ። ነዚ ኩሉ ግና ትዕግስቲ ቁልፊ እዩ። ምብጻሕ ዝደልዮ ሸቶ ይፈልጦ እየ። ስለዙይ ጠመተይ ኣብ ሸቶይ ነይሩ። ብዙሕ እዋን ወዲቐ ተሲኤ ይፈልጥ እየ። ኣና ጌታነህ ኣብ ሃገረ ኢትዮጵያ ቤት ትምህርቲ ምህናጽ፣ ትካል ሓገዝ ህጻናት ኢትዮጵያ እውን ምምስራት ዝኸኣለት ጓል ተንስተይቲ እያ። ዜና ወጻኢ። ኣፍጋኒስታን ኣብ መዓልትታት ኣፈላላይ ንኻልኣይ ግዜ ብኸቢድ ራዕዲ መሬት ተወቒዓ። ብሬክተር ስኬል 6.3 ዝተመዝገበ ከቢድ ራዕዲ መሬት ኣብ ግዝኣት ሄራት ካብ ዘጋጠምን ልዕሊ 2400 ሰባት ንሕልፈት ካብ ዘቃልዐን ድሕሪ ሒደት መዓልትታት እዩ ንኻልኣይ ግዜ ተመሳሳሊ ሓደጋ ኣጋጢሙ ዘሎ። እቲ ሓደጋ ዋና ከተማ ግዝኣት ሄራት ኣብ ዝኾነት ዝርከብ ከባቢ ሎሚ ንግሆ ከም ዘጋጠመ ተገሊጹ። ቤት ጽሕፈት ምምሕዳር እቲ ከባቢ ቅድም ክብል ብዘጋጠመ ራዕዲ መሬት ዝፈራረሱ ከባብታት ዓብዪ ክሳራ ከም ዘብጽሐ ገሊጾም። ብምዃኑ ብውሕዱ 80 ሰባት ከም ዝቖሰሉን እቲ ሓደጋ ስዒቡ ብዘጋጠመ ምድርማስ መሬት ዋና ጎደና ሄራት ከም ዝተዓጸወን ኣቐባሊ ቃል ሚኒስተር ሓበሬታ ኣብዱል ዋሂድ ራያን ተዛሪቦም እዮም። ሰብ መዚ ታሊባን ከም ዝበልዎ ኣብዚ ዓመት ብዘጋጠሙ ከበድቲ ሓደጋታት ራዕዲ መሬት ብውሕዱ 2445 ሰባት እንትሞቱ ብኣሽሓት ዝቑጸሩ ድማ ቆሲሎም እዮም። ሰራሕተኛታት መድሕን ህይወትን ወለንታውያንን ካብ መወዳእታ እዚ ሰሙን ጀሚሩ ኣብ መንደራት ብህይወት ዝተረፉን ኣስክሬናትን ካብ ዝፈራረሱ ኣባይቲ ንምውጻእ ቀትርን ለይትን እናሰርሑ ከም ዝኾኑ ኣልጀዚራ ጸብጺቡ። ቀጺሎም ጸብጻባት ስፖርት እዮም ናባኹም ከብሉ ፍጹም ካሳ ከቕርበልኩም እዩ።